سلام كميتم سيوك برات تعذبتن لهم سنبش شمونتن قبسترالو هاقراون زيناتات حيزالكم قريبا لخون مكتالكم بغبر زعدم صام تصنع الميكال حرقو فلما قم بقرنة وتاتو فيلم أما هاري بريزيدنت أتو يمان قبر آب نيرتاو نبرت جوبان كبابيان سيمينارا كايف أبسال ساي مدرغ جيرو إيطاليا بينام قل ماي رابعاي وجه منسيا تاتو كروم عم السنادن مصحفن حقيقة في صامتا تاريخ كعزوزو تصاوعيد قريبو عبد زيناتات وصاي وقاتات مغبيا ورح ميازيان اذا عمزي باستا 30 ميتايت وسيو تبايلو عبد كبابي مترب سويت بزتخايد شبراو متقعتو بحرو 11 وتادرات قبص كم تقتلو تغليصو سمي كوريا فتنه بالاستيكاوي ميسايل كم زكاده دو كوريا كسيسا زرزر زينا أما هاري بريزيدنت أتو يمان قبر آب نيرتاوان نبرتي جوبان كبابيان دوب سودان سيمينار أكايدوم كابتوتا زوج حانا تحستولو أرسي ماسمروم بملك عزبتا كتوربع أما هاري بريزيدنتن حلف بوليتيكا وقديات هزباوي جنبارني ديمقراسن فتحن أتو يمان قبر آب بشوعة جنبوت نيرتاوان نبرتي جوبان كبابيان سيمينار أكايدوم أتو يمانه أبي لنا نبي كن خيد لنا زبل زعبة بملعل أبزهبو سفيح مجلتي حزب المنجستن إيرترا نزحله في السوسة عمتات بزيروفتا أم الرجات المعقب الناتنت كمون أم مكات أدلون تتابون حيالات هجرات تتأميدهم مسنحهم بمتقاس إيرترا بقطبا كتبل تسجن نزيجات تاموتشو نيمن نبابرو هوا كتواردن زخر روحيتاتو كونتلوا هاجراوي سلامك زرق زخل سقاطات نحاوارو كي توجدن زوباو سلامن وهدتن كي ترقاقتن كسمر سلازيكل سقاطات موجدن زوباوي سلام الرقاقتن قدام النتوهايبو زسرح الزولو مخانو أبريهم قسقاسن بالتسقنان هاجراتن حبرة سباتن بمنقستات رايز عمم كم زيكون نزحبرا عطو يمانه ترى عوشتن وطان زنبر زيغا وسان كم زخون بمتكاس أبدو بسودان زنبر إيرتراوين مزقدلاتن بدهوتاتن سدت بمسقار هاجراوي تمرتهم كحيلو كمون تمهرتاون كطباون عغمتاتهم كعبيون سدرابيتات كعنقلون تسويعهم أب موداتات تساتفتي نعدلات وفري أب إيرترا كونتات زبانان نيمت مدبات منقستن زملكت حتوتاتن رؤيتوتاتن دحر مقراب أب العلم منقستومن مريحنوتن زلوم امنت بمنتصار كاباتهم زحتت مملا زلوم دلونت أرقاقيتهم نابي كالزينا مسنسقر زينا سبورت لومي نصار ساي معلتاب زغطل مبل 105 قدم بشكلتا جيرو إيطاليا عبال بلجمايتو كلب انتر مارشي إيرتراوي بيناب قرماي رابع وطيهم أبزي كلتين 201 كيلومتر شفنا وددر فلوت نايكت وطا وددر تغداد ما إنجليزاوي عبال كلب كويك ستيب مارك كافندش ب4 ساعات 55 دقيقة ساسان شعاتن كايتن قدام يكوتسن كله بينيام زغونه غيزي كسري رابع درجة حيزو وددر زازيمو أبزي كابش دشك ساعة 29 جموز غتصل جيرو دي إيطاليا 2020 كلتن أبي قدامي مدرخ كالاي زوت إيرتراوي بينيام قرماي أبي فلام تصادفو أبي وددات جراند تور كابتو مغالبو معكنا زينات سحيبون زلو تتأمتي تغدادمتي كوينو لهم جيرو دي إيطاليا 13 جمبوت 170 كيلومتر بالشفن رابع مدرخ كالتسليم تاريخو بعلو زيت صحف ونان تاريخو كخون سلازيكل من سياتاتو كروم عم سنادم صحافن حقنيا فصامتات كعززو دراسن تمرامار تاريخن ناتو عالم سجر تسفاي صويعم بشدشه جنبود من سيات سراحتنياتا زوبا دوبو باب كتما مدفرا ابز كايدو سيمينار اتو عالم سجد نامرن هاجراونتن زملك سفيحن غلاصن مرداتا بمغرب من سيات كم تركبتن قلست مصان متن تاريخ هاجرومن حزبوم بعمقت فريطوم هاجر سمعيت وني فقري زحمرتو متخاب ناي سبات سلا زغونت ملوعد هبوم سلا هاجر محساب كخونا تحساسيبوم تاريخ ممهر يزبلاتو عالم سجد تاريخ نحلوف كم مرحن أمازان بمقلقال تتصابوتا تاب مبرعان زلو ترى قليل سلا زيكونه بقبو بمردو نابز غصلو ولودتات بمحلاف زيقنتاوي قدنت كم زغونه آنصيروم تساتفتي بوغونوم ناقداسنت نايتي سيمينار بمتقاس كم زو عينت عميقون أمازان سيمينارات بستود بملكع كدفالو ناي تاريخ متصحفتنا ناب كالوت قانقواتات نمترغامن بديجيتالاوي ملكع مغرابن كسراح كمون أبت كالات مشيطة متصحفتنا ويتن بابن بقليل زركبوا البايتا قطاطا حزبلو كالوتن ريتوتاتن حساباتن أغريبهم
ኣብ መዛዘሚ ናይቲ ሰሚናር ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ደቡብ ኣቶ ተክየ ተወልደ ንኣቶ ኣለም ሰገድ ስለቲ ኣብ ምብራህ ንቕሓትን ኣፍልጦን መንእስያት ዘተኮረ ሰሚናራቱ ብምስጋን ኤርትራዊ ዜጋ ብሓፈሻ መንእስያት ድማ ብፍላይ ናይ ንባብን ምድላው ፍልጠትን ሸዋሃቶም ብምዕባይ ታሪኾም ብግቡእ ኣብ ምፍላጥ ምስናድን ምጽሓፍን ንጡፍ ተራ ክህልዎም ተላቢዩ በአጋጣሚ አባልነት ኤርትራ በዓለም ለኻዊ ኮሚቴ ፓራኦሎምፒክን መበል 61 ዓመት ናጽነትን ዝተወደበ ሃገራዊ ቅነ ስፖርት ስንኩላን ዝመጽእ ሶኒ ኣብ ኣስመራ ክኽፈት እዩ ጋዜጠኛ ተስፋለት መብራቱ መልክዕ ጸብጻብ ዘዳለወ ትሕዝቶ ይቕጽል ሃገራዊ ኮሚቴ ፓራኦሎምፒክ ኤርትራ ሃገራዊ ቅነ ስፖርት ስንኩላን ካብ 9 ክሳብ 14 ግንቦት ኣብ ኣስመራ ከም ዘካይድ ኣፍሊጡ ፕሬዝደንት ናይቲ ኮሚቴ ኣቶ ሃይሉ ኣስፋሃ ንማዕከና ዜና ውሽጢ ሃገር ኣብ ዝሃቦ መግለጺ እቲ ቅነ ስፖርት ስንኩላን ብኣጋጣሚ ኣባልነት ኤርትራ ኣብ ዓለም ለኻዊ ኮሚቴ ፓራኦሎምፒክን መበል 31 ዓመት ናጽነት ኤርትራን ዝተወደበ ምዃኑ ሓቢሩ ኣብዚ ኣብ ስታድየም ኣስመራ ማዓስከር ደንደን ቤት ትምህርቲ ቀይሕ ባሕርን ጂምናዝየም ደንደንን ዝካየድ ሃገራዊ ቅነ 235 ስንኩላን ስፖርተኛታት ኣብ 9 ዓይነታት ስፖርት ከም ዝሳተፉ ኣቶ ሃይሉ ብተወሳኺ ገሊጹ ተሳተፍቲ ስፖርተኛታት ንኣስታት ሓደ ወርሒ ዝተኻየደ ውድድራትን ልምምዳትን ተጻርዮም ናይ ምስታፍ ዕድል ዝረኸቡ ምዃኖም እውን ኣነጺሩ ሃገራዊ ቅነ ስፖርት ፓራኦሎምፒክ ኤርትራ ውድድራት ኣትሌቲክስ ኩዕሶ ሰኪዔት ባድሚንተን ቴኒስ ባይታ ጸወታ ዳርት ቅድድም ብሽክለታ ኩዕሶ እግሪ ቦልጎልን ካልእን ዘጠቓለለ እዩ ፕሬዝደንት ሃገራዊ ኮሚቴ ፓራኦሎምፒክ ኤርትራ ኣቶ ሃይሉ ኣስፋሃ መወዳእታ እዚ ቅነ ስፖርት ኣብ ልዕሊ ኩላን ዝህልው ኣካላዊ ረብሓን ብቕዓትን ዝፈጥሮ ኣእምራዊ ርግኣት እውን ቀሊል ከም ዘይኮነ ኣረድዩ ኤርትራ ዋላ እኳ ኣብ ዝተፈላለየ ኣጋጣሚታት ኣብ ኣህጉራዊ ውድድራት ኣትሌቲክስ ዓረብያ ስንኩላን ተሳቲፋ እንተነበረት ኣባል ኣህጉራዊ ኮሚቴ ፓራኦሎምፒክ ብዘይምንባራ ሱታፊኣ ከምቲ ዝድለይ ጸንሐን ኤርትራ ብ11 ታሕሳስ 2021 ኣብ ታይዋን ኣብ ዝተኻየደ ሓፈሻዊ ጉባኤ ብምሉእ ድምፂ ኣባል ኣህጉራዊ ኮሚቴ ፓራኦሎምፒክ ከም ዝኾነት ይፍለጥ በዚ መሰረት ከዓ ኣብዚ ቅነ ስፖርት ዝምዝገብ ውፅኢትን ግዜን ኣብ ማዕከን ዳታ ኣህጉራዊ ኮሚቴ ፓራኦሎምፒክ ክምዝገብ ምዃኑ ተፈሊጡሎም ቤት ጽሕፈት ወለላን ውስለጋሕን መውል ኣብ ዞባ ጋሽባርካ ኣብ ሓወሲ ከተማታት ርሑቕ ገጠራትን ጨናፍር ብምኽፋት ተርኡ ኣብ ምምሕያሽ መነባብሮ ዜጋታት ንምዕዛዝ ይሰርሕ ኣሎ ሓላፊ ቤት ጽሕፈት መውል ባሮንቱ ኣቶ ሞጎስ መሓሪ ምስ ኤሪና ኣብ ዘካየዶ ቃለ ምሕትት ኣገልግሎት ልቓሕ ብጉጅለን ብውልቅን ዝነጥፉ ከምኡውን ንስራሕተኛታት ከም ዝወሃብ ብምሕባር ብፍላይ ነቶም ቁጠባዊ ምምሕያሽ ከምፁ ዝፅዕሩ ግን ከዓ ሕፅረት ገንዘብ ዘለዎም ኣካላት ሕብረተሰብ ፍሉይ ቆላሕታ ከም ዝግበረሎም ኣብሪሁ እቲ ብመገዲ ዞባዊ ማእከል ባሮንቱ ዝወሃብ ንጥፈታት ኣብ 8 ንኡስ ዞባታት ኣብ 150 ምምሕዳራት ከባቢ ብዝርከባ 189 ዓዳዊ ባንክታት ከም ዝሰራሰል ጠቂሱ ድማ ልዕሊ 20,000 ዜጋታት ተጠቀምቲ ናይቲ ዕድል ኮይኖም ከም ዘለዋ ረድዩ زاجد زلو هلول ميزان لغاح لعلي 62 مليون نقفة مخانو زحبر أتو مغوس أب كل تشرين 21 طلع 21 مليون نقفة كزرقا حنقولو 25 مليون نقفة كمتأكبة كليتهم بمول زوها باقول لغاح نحيالو سدرابيتات نفسن كخيلة عباء بركتو كم زلو بمصنعتي كم زرقا قوتو تغيسو دما زبزح كفال هزبت زوبا من نبابرو أب حرشان مقاسن سلزو مركوز أبتين حبرة السب زطعم اوان تغيطهم كم زنطفو عبريهم زوهاب لغاح أفراينت نمحيال مبر نعلتاو هالكي كوعل أي قبان زبلاتو مقوس نقحاتنا أفلطون عماويل نمعباي آبستو مروتاتن كوسكوساتن ون بعتو كمز السراح أنا تصيرهم حلافي بيت صحفة مول أبارون تواتو مقوس محاري أب موداتا ها حالفو أب التغاغما لغاح زرق قلتن أم مملاسو زقاتم زحتالن مفواس ممحدارات ترؤم كحيلو تمحتينهم أبس مرات ركب بيت سمرتي مبعتا مع كلاين درجة دنبسم بالله بهاجرو مرمرة عصرت وكل تكفلي كابسل سكساب 4 مليون نتوين زوم سوسان شو عتندك أن شجر كبوم 233 تمارو أبالات 34 زورة هاجرو قلقلوت شلي ما تمال شو عت جنبوت أبس تغير سنسرعات رسم مرتابط سمرتي ممر سمر سلطان تمارو زمز جبو لعل نتوي وتصيد سعرهم كمون فرد جفن مكتالن ممهرة نومن ولا دومن مخانو بمتقاس يوهانو قليزهم أبومبر كوميتا ولدي بوغونو وطسي تمهارون مبراخ نزكار وهد تصعري بمقواس حسرتات بيت سمرتين مملا عاقمم زفقروكو قبرو دلوات مخانو مرقاقيزهم حلافي أهارو كالاي درجة بيت سمرتي زوبا ماكل ممر يوهان السلامون بوغونو
ኣብያተ ትምህርቲ ማዕድ ፍልጠት ክእለትን ስነ ምግባርን ስለ ዝኾና ምሕያል ስሉሳዊ ዝምድና መሰረታዊ ከም ዝኾነ ብምሕባር ተማሃሮ ንዝበረኸ ዓወት ክጽዕሩ መኺሩ ኣብታ ኣጋጣሚ ኣብነታን መምሃራንን ኣባላት ኮሚቴ ወለድን እውን ተሸሊሞም ዜና መስዋዕቲ ኣባል ኩባንያ ብዶ ሓፈሻዊ ህንፀት ገዲም ተጋዳላይ ኣስገዶም ወልደ ማርያም ገብረ ወልዲ ትማል 7 ግንቦት ኣብ መበል 65 ዓመት ዕድሜ ብሃንደበታዊ ሕማም ተሰዊዩ ኣብ ወርሒ ግንቦት 1974 ኣብ መሳርሒ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣስገዶም ወልደ ማርያም ኣብ እዋን ብረታዊ ቃልሲ ኣብ ተዋጋእ ሰራዊት ክሳብ ብደረጃ መራሕ ጋንታ ከምኡውን መራሕ ስራሕ ኣሃዱ ግብርን ቀረፅን ዕድግን ሸቐጥን ኣብ ክፍሊ መጓዓዝያ ሓላፊ ምውፋርን ኣብ ክፍሊ ህንፃን ድሕር ናጽነት ድማ ኣብ ዝተፈላለየ ኣካላት ኩባንያ ብዶ ሓፈሻዊ ህንፀት ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ስውእ ተጋዳላይ ኣስገዶም ወልደ ማርያም በዓል ሓዳርን ኣቦ 6 ውሉዳቱን እዩ ስነ ስርዓት ቀብሩ ድማ ሎሚ ሰንበት 8 ግንቦት ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ኩባንያ ብዶ ሓፈሻዊ ህንፀት ብመስዋዕቲ ገዲም ኣባሉ ተጋዳላይ ኣስገዶም ወልደ ማርያም ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብል ዝኸበርኩም ተዓዘብቲ ዝስዕባ ሃገራዊ ዜናታት እዩ ንምክታልኩም ክቅጽል ደጊመ ብኽብሪ ዕድም ኤርቲቪ ምርጫውን ጌርኩም ትከታተሉ ምህላውኩም ኣዚናና ነመስግን ክቡራት ተዓዘብቲ ዜናታት ይቕጽል ዜና ወጻኢ ዋጋታት መግቢ ኣብ ወርሒ ሚያዝያ ናይዚ ዓመት እዚ ምስ ናይ ዝሓለፈ ዓመት ኣብ ተመሳሳሊ ወርሒ ክነጻጸር እንከሎ ብደረጃ ዓለም ብ 30 ሚእታዊት ከም ዝወሰኸ ውድብ ምግብን ሕርሻን ማለት ፋኦ ኣፍሊጡ ዋጋታት ኣካል ብሓፈሻ ስርናይን ዕፉንን ድማ ብፍላይ ብልዑል መጠን ከም ዝነበረ ጸብጻባት ናይቲ ውድብ ሓቢሮም ኣለዉ ኣብ ዋጋታት ኣካል ጥራይ ዘይኮነ ኣብ ሽኮር እውን ሩይ ወሰኽ ከም ትራየ ኣብቲ ጸብጻብ ተጠቒሱሎ ኣብ 2022 ዋጋታት መሰረታውን ጠለባት ህይወት ወሰኽ ከም ዝረኣየ ኣቐዲሙ ክግለጽ ጸኒሑ እዩ ኩናት ዩክሬን ቀንዲ ጠንቂ ናይዚ ብደረጃ ዓለም ተኸሲቱ ዘሎ ናሃሪ ዋጋ መሰረታውን ጠለባት ህይወት ምዃኑ እኳ ይጥቀስ እንተሎ ክሊማዊ ምምዝባልን ክስተት ለበዳ ኮሮና ቫይረስ እውን ኣሉታዊ ተራ ይጻወቱ ምህላዎም ይሕበር ብሰንኪቲ ኣብ ዋጋታት ዝተረኣየ ወሰኽ ኣብ ሓያሎ ሃገራት ናብ ህዝባዊ ንዓብዪ ዘምርሐ ሰላማዊ ሰልፍታት ይካየድ ከም ዘሎ ይፍለጥ ትማል 7 ግንቦት ኣብ ከባቢ መትረብ ስወጽ ብዝተኻየደ ሽበራዊ መጥቃዕቲ ብውሕዱ 11 ወታደራት ግብፂ ከም ተቐትሉ ተገሊጹ በቲ ኣብ ሓለዋ ትካል ምጽራይ ማይ ዝተዋፈረት ኣሃዱ ዒላማ ዝገበረ መጥቃዕቲ ሓያሎ ካልኦት ከም ዝቆሰሉ እውን ኣዘዝቲ ሰራዊት ግብፂ ሓቢሮም ኣለዉ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ከባቢ ሲናይ ኣንጻር ዒላማታት መንግስቲ ግብፂ መጥቃዕትታት ከካይዱ ዝጸንሑ ሽበራውያን ክኾኑ ከም ዝኽእሉ ግምታት ኣሎ ሰራዊት ግብፂ ነቶም ዕጡቓት ንምድምሳስ ካብ 2013 ስርሒት ከካይድ ምጽንሑ ጸብጻባት ይረዱ ሰሜን ኮርያ ትማል 7 ግንቦት ፈተነ ባላስቲካዊ ሚሳይል ከም ዘካየደ ደቡብ ኮርያ ከሲሳ እዚ ሓድሽ ፈተነ ካብ ሳብማሪን ከም ተወንጨፈን ኣብ ወሰናስን ምብራቃዊ ማያዊ ግዛኣት ሰሜን ኮርያ ከም ተባርዐን ሚኒስትሪ ምክልኻል ደቡብ ኮርያ ሓቢሩ ሰሜን ኮርያ ብ4 ግንቦት እውን ፈተነ ባላስቲካዊ ሚሳይል ምክያዳ ይዝከር ሰሜን ኮርያ ነዚ ፈተነታት ኣመልኪታ ዝሃበቶ ወግዓዊ መግለፂ እኳ እንተዘየለ ንናይ ኒክለሳዊ ኣጽዋር ዓቕምታታ ብዝለዓለ ፍጥነት ንምምዕባሉ ዝካየድ ስራሓት ክሕይል ትእዛዝ ምትሕላፋ ይዝከር ሰሜን ኮርያ ነዚ ፈተነታት ተካይድ ዘላ ኣንጻራ ተሪር መርገፂ ከም ዝህልዎ ዝተዛረበ ሓድሽ ፕሬዚደንት ደቡብ ኮርያ ዩን ሶክ ዮል ኣብ ዝመጽእ ሳልሲ ቃለ መሓላ ክፍጽም ኣብ ዝዳለወሉ ዘሎ እዋን ብምዃኑ ፖለቲካውን ወታደራውን ትርጉም ከም ዝወሃበዩ ዝግለጽ ዘሎ ብዘይካዚ ፕሬዚደንት ኣሜሪካ ጆ ባይደን ኣብ ቀረባ መጻኢ ናብ ደቡብ ኮርያ ብምጻሕ ምስ ፕሬዚደንት ዮን ሱክ ዮል ተራኺቡ ኣብ ምዕባለታት ሓውሲ ደሴት ኮርያ ክዝቲ መደብ ኣሎ ሚኒስትሪ ምክልኻል ኣሜሪካ ፔንታጎን ሰሜን ኮርያ ፈተነ ኒክለሳዊ ኣጽዋር ንምክያድ ምድላዋት ትገብር ከም ዘላዩ ኣብ ዝሓለፈ ሳልስቲ ከጠንቅቕ ጸኒሑ ናይ መወዳእታ ዜና ኣብ ዞባ ሳይቤርያ ናይ ሩስያ ትማል 7 ግንቦት ዝተኸስተ ሓደጋ ባርዕ ሰብኣውን ዋታውን ክሳራታት ኣውሪዱ
በተዛጊ ጠንቁ ዘይተነጸረ ሓደጋ ብውሕዱ 8 ሰባት ክመቱን ከለዉ ልዕሊ 500 ኣባይቲ ከም ተቓጸለ ሰመዚ ሩስያ ሓቢሮም ብሰንኪ እቲ ባርዕ ኣብቲ ዞባ ህጹጽ ናይ እዋን ሓደጋ ድንጋገ ተኣውጅሎም ኣብ ዞባ ሳይበርያ ክሊማዊ ምምዝባል ዝጠንቁ ተደጋጋሚ ሓደጋታት ባርዕ ከም ዝኽሰት ከም ሰዓበይኑኻ ሰብኣዊ ንዋታውን ኣከባብያውን ክሳራታት ከም ዝወርድ ጸብጻባት ይጠቕሱ ነዚ ሰዓት ዝተዳለወ ዜና ቅድሚ ዛምና ኣርሳ ዜና ክደግመልኩም ኣማኻሪ ፕሬዝደንት ኣቶ የማነ ገብረኣብ ንኤርትራውያን ነበርቲ ጁባን ከባቢያን ሴሚናር ኣካይዶም ኣብ ሳልሳይ መድረኽ ጂሮ ዲ ኢጣልያ ቢንያም ግርማይ ራብዓይ ወፂኡ መንስያት ኣተኩሮም ኣብ ምስናድን መፅሓፍን ሓቀኛ ፍጻምታት ታሪክ ክዕዝዙ ጻውዒት ቀሪቡ ኣብ ዜናታት ወጻኢ ዋጋታት ምግቢ ኣብ ወርሒ ሚያዝያ ናይ ዝዓመት እዚ ባሳስ 30 ሚታይት ወሲኹ ተባሂሉ ኣብ ከባቢ መትረብ ስወፅ ብዝተኻየደ ሽበራዊ መጥቃዕቲ ብውሕዱ 11 ወታደራት ግብፂ ከም ተቐትሉ ተገሊጹ ሰሜን ኮርያ ፈተነ ባላስቲካዊ ሚሳይል ከም ዘካየደት ደቡብ ኮርያ ከሲሳ ዝኸበርኩም ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ መስግን ስዒቡ ዝቐርብ ድማ ንውዕሎ ጂሮ ኢጣልያ 2022 ሳልሳይ መድረኽ ዝድስስ ጸብጻብ ክኸውን ብወገን ይግነ ሰላም